استزينا بايتو كلت هزبي سالسي عامت الزبن سراح قدما يسرع أخيبو الساليتو سرع قلقالو تداين نتابعات فردي فيدرال بعلي تجمع كابوتاي منستر قدات وصاي أمريكا أنتوني بلينكن دحريتيا موداتا زحلف سمون بحماس استفصم مسكح كحمد كعتي دقف هاجرو من مقلات ناب إسرائيل آتيو سلام تعنا هبلنا كبرات تقاتلتي نزعت زتدالو زيناتات حزنا لكم قريبنا لنا مزيناتات جيتاچو علمو مسخم كصنحه سنام كتال نكونلكم تمني فلما بايتو كلت حزبي سالسي عمت زبن سراح قداماي سرو اخيبو اساليتو تي بايتو ابسرو اخيبو نستفلاليو غدايات مفصم زخونو سممعات لقاح نمصداق زقربو اواجات مرميرو اصديقوم بايتو كلت حزبي امونغو ايثيوبيان عالم لخ محبر لمعات نمفصمي الكتريفيكيشن ايثيوبيا استغبر سممعنت لقاح 250 مليون دولار نمصداق زقرب رقيق اواج مرميرو تي اواج اصديقوم كابزي بتوساخي امونغو ايثيوبيان عالم لخ محبر لمعات نمفصمي لمعات هافتي سب اوبريشن استغبر سممعنت لقاح نمصداق زقرب اواج مرميرو اصديقوم اتبايتو امونغو منغستات ايثيوبيان طاليانن متأسسار نمفصم ممحيشي بروجكت شنشل متأسسار اتاوت بون ايثيوبيان بعلمز شاهين سغبر سممعنت لقاحن امونغو ايثيوبيان طاليانن ابزفر اندستري زواد مقنبابري بارك اندستري حرشا مفصمي بروجكت لمعات سغبر سممعنت لقاحن نمصداق زقرب اواج مرميرو اصديقوم كابزي بتوساخي اواج دحننت فرياتات انفورميشن تكنولوجين مرغاغصي قصصرن نمدنغاغ زقرب رقيق اواج مرميرو ناب قوام كوميتي غدات تكنولوجي لمعات هافتي 7 موفار صراحن مريحوم بكالي مداي بايتو كلت حزبي اب اخيبو قال غباي قال عامت زبن صراح قدما هصص غباي كم زصدق تحبيروم بريزيدنت سالورق زودي اب حبراو سرو اخيبا بايتو كلت حزبن بايتو فيدريشنن زغبر او مخفتي مدرا ملكيتو زقربه ناي دغاف موشن اصدقوم ادميصوم ኢትዮጵያ አፈላማይ ربع ዓመት 2016 በጀት ዓመት ፈተውቲ በመብዛሕን ጸላእቲ በመንካይን ዕውት ክልቲያውን በዓል ብዙሕ ወገንን ስራሕቲ ዲፕሎማሲ ከም ዘሳለጠት ሚኒስቴር ጉዳያት ወጻኢ አፍሊጡ አቀባሊ ቃልቲ ሚኒስቴር አምባሳደር መለስ ዓለም አፈላማይ ربع ዓመት 2016 በጀት ዓመት ተወገኑ ስራሕቲ ዲፕሎማሲ ዝምልከት መግለጽ ሂቦም እቶም አቀባሊ ቃል ከም ዝበልዎ ኣብዚ በጀት ዓመት ዲፕሎማሲ ኢትዮጵያ ናብ ስሩዕ በመምላስ መሓዙት ምብዛሕ ዝብል ስለዝኾነ ሃገራዊ ረብሓ ንምርጋጽ ዘኽእል ዕውት ስራሕቲ ዲፕሎማሲ ከም ዝወገነት ገሊጾም ቀንዲሽቶ ጸላኢ በመንካይ ፈታው መብዛሕ ከም ዝኾነ ዝገለጹ አምባሳደር መለስ ምስ ውድብ ሕቡራት መንግስታት ሕብረት አውሮፓ አሜሪካ ቻይናን መሰል ዓለም ለኸ ትካላትን ዝነበራ ዲፕሎማሲያዊ ምትእስሳር ኩሉ መዳይ ውጽኢታት ዝተመዝገብሉ ከም ዝነበራ አብሪሆም ንኣብነት ድማ ምስ መንግስቲ አሜሪካ ብንግዲ ኢንቨስትመንትን ምትሕብባር ልምዓት ዲሞክራሲ ሰብኣዊ መሰልን ሰናይ ምሕዳርን ከምውን ኣብ ጉዳይ ምክልኻልን ጸጥታን ልዝብና ተገብረ ምዃኑ ገሊጾም ኢትዮጵያ ዓለም ለኸ ኮሚሽን ሰሞያ ሰባው መሰል ኣብ ሰባው ኩነታት ጠሚቱ ዘውጾ ጸብጻብ ከም ዘይተቀበሎ አፍሊጣ
ዓለም ለኸ ኮሚሽን ሰሙያ ሰብአዊ መሰል ኣብ ኢትዮጵያ ስጋት ጥሕሰት ሰብአዊ መሰልን ጽንተት ዓሌትን ኣሎ ብዝብል ዘውፅኦ መግለጺ ብምቋም ሚኒስቴር ጉዳያት ወጻኢ ፌደራል መግለጺ ኣውፅኡ። እቲ ሚኒስቴር ኣብ መግለጺኡ እቲ ኮሚሽን ኣብ ኢትዮጵያ ብዘጋጠሙ ጎንፅታት ዘሎ እዋናዊ ሰብአዊ ኩነታት ብዝምልከት ኣብ ዘውፅኦ ሓላፍነት ዝጎደሎን መሰረት ዘይብሉን ክሲ ንመንግስቲ ኢትዮጵያ ዘሕዘነ እዩ ኢሉ። ጸብጻብ እቲ ኮሚሽን ትክክለኛ ከይዲ ምርመራ ዘይተኸተለን ካብ ትክክለኛ ፍልፍላት ዘይተወሰደን ከምኡውን ኣብ እዋናዊ ኩነታት ኢትዮጵያ ኣብ ባይታ ዘሎ ሓቂ ዘይገልጽን ከም ዝኾነ ጸሪሑ። ኣብ ሰሜን ክፋል ሃገር ዘጋጠመ ኩናት ንምቁራጽ ኣብ ዝሓለፈ ዓመት ኣብ ደቡብ አፍሪካ ፕሪቶሪያ ስምምዕነት ከም ዝተፈረመ ዘዘኻኸረ እቲ ሚኒስቴር በዚ ድማ ኣብ ሰሜን ክፋል ኢትዮጵያ ድምፂ ጥይት ከይስማዕ ምግባር ከም ዝተኻኣለ ገሊጹ። መንግስቲ ስምምዕነት ፕሪቶሪያ ተግባራዊ ንክኸውን ቆራጽ ከም ዝኾነ ከምኡውን ግልጽነትን ተሓታትነትን ንምዕሳል ዘኽእል ተግባር እናሳለጠ ከም ዝኾነ ኣብሪሁ። ኣብ ኢትዮጵያ ቅድም ክብል ዝነበሩን ሕዚ እውን ዘለዉ ቅርታታት ንምፍታሕ ናብ ሰላም ንምምጻእ ብሃገራዊ ኮሚሽን ዘታቢሉ እናተሰርሐ ከም ዝኾነ እውን ጸሪሑ። ከምኡውን ናይ ስግግር ፍትሒ ንምዕሳል ኣብ ናይ መወዳእታ ምዕራፍ ከም ዝርከብ ኣፍሊጡ። እዞም ስራሕቲ ኣብ ዝውገነሉ እዋን ዓለም ለኸ ኮሚሽን ሰሙያ ሰብአዊ መሰል ውድብ ሕቡራት መንግስታት ስምምዕነት ሰላም ፕሪቶሪያ ፈሽሉ እዩ ብዝብል ዝቐረበ ሓሳብ ተቐባልነት ዘይብሉ ከም ዝኾነ ኣገንዚቡ። ማሕበረሰብ ዓለም ንኮሚሽን ሃገራዊ ምክክር ኢትዮጵያ ዝገብሮ ደገፍ ኣጠናኺሩ ንክቕጽል ዋና ኮሚሽነር ፕሮፌሰር መስፍን ኣርኣያ ጻውዒት ኣቕሪቦም። ኮሚሽን ሃገራዊ ምክክር ኢትዮጵያ ካብ ዝተጣየሸሉ እዋን ኣልዒሉን ትፍጽሞም ዝጸንሑ ቀንዲ ተግባራት ብዝምልከት መቐመጢኦም ኣብ ኣዲስ ኣበባ ዝገበሩ ኣምባሳደራትን ዲፕሎማተኛታትን መብርሂ ሂቦም። ዋና ኮሚሽነር እቲ ኮሚሽን ፕሮፌሰር መስፍን ኣብ መብርሂኦም እቲ ኮሚሽን ካብ ዝተጣየሸሉ እዋን ኣልዒሉ ንምጅማር ምክክር ዘኽእሉ መሰረታውን ኣገደስትን ዝኾኑ ተግባራት እንትፍጽም ምጽንሑ ኣዘኻኺሮም። በዚ ድማ እቲ ሃገራዊ ምክክር ኣካታቲን ኣሳታፊን ንክኸውን ንምኽኣል ካብ ፌደራል ክሳብ ክልላት ካብ ክልላት ክሳብ ዞባታትን ወረዳታትን ብምብጻሕ ሰፋሕቲ ምድለዋት እንትገብር ምጽንሑ ገሊጾም። ኣብዚ ሕዚ እዋን ድማ እቲ ኮሚሽን ተሳተፍቲ ናይ ምፍላይ ስራሕቲ ይሰርሕ ምህላው ፕሮፌሰር መስፍን ኣርኣያ ጠቒሶም። ትማሊና ኣምባሳደራትን ዲፕሎማተኛታትን ዝተዋሃበ መብርሂ እውን ማሕበረሰብ ዓለም እቲ ኮሚሽን ዝፍጽሞም ተግባራት ሓገዙ ንከጠናኽር የኽእል ኢሎም። ክሳብ ሕዚ ኣብ ዘሎ ከይዲ እውን ብሚኒስቴር ገንዘብ ኣብ ዝተኸፈተ ትረስት ፈንድ ኣብ ዝተተሓዘ በጀት ዓመት ጥራይ ልዕሊ 10 ሚልዮን ዶላር ደገፍ ገንዘብ ምእካቡ ገሊጾም። ማሕበረሰብ ዓለም ኣብ ቀጻሊ እውን እቲ ኮሚሽን ብዛዕባ ዝሰርሖም ስራሕቲ ተገንዚቡ ዕውታት ንክኾኑ ደገፉን ከጠናኽር እቶም ዋና ኮሚሽነር ጻውዒት ምቕራቦም ግልጋሎት ዜና ኢትዮጵያ ጸብጺቡ። ኣብ ፈጠራ ስራሕ ቴክኖሎጂን ኢኖቬሽንን ትኩረት ዝገበረ ጉባኤ ኣብ አዲስ አበባ አዳራሽ ሚሊኒየም ይካየድ ኣሎ። ኣብ መኽፈቲ እቲ ጉባኤ ሚኒስትር ዴኤታ ስራሕን ክእለትን ኣይተ ንጉሱ ጥላሁን ሓዊሱ ላዕለዎት ሓለፍቲ ስራሕ መንግስትን መዳርግቲ ኣካላትን ተረኺቦም። እቲ ጉባኤ ኢትዮጵያ ኣብ ዲጂታል ፈጠራ ዕድል ስራሕ ዘለዋ ዓሚቕ ዓቕሚ ብምፍላጥ ኣብቲ ዓውዲ ዝፍጠሩ ዕድላት ስራሕ ንምስፋሕ ዝዓለመ ከም ዝኾነ ምግላጹ ግልጋሎት ዜና ኢትዮጵያ ጸብጺቡ። ፈጠርቲ ስራሕ ፍርያትን ግልጋሎቶምን ዘፋልጡሉን ምትእስሳር ዕዳጋ ዝፈጥሩሉን ኤግዚቢሽን ኣብቲ ጉባኤ ተኸፊቱ። ፈጠርቲ ስራሕ ኣልማቲ ቴክኖሎጂ መውጻእቲ ፖሊሲ ጀመርቲ ሰሙያ ስራሕ ንግዲ ከምኡውን ትካላት ፋይናንስ ትምህርቲ ኣብቲ ኤግዚቢሽን እናተሳተፉ ይርከቡ። ኣብቲ ዝካየድ ጉባኤ ኣብ ክእለት ልምዓት ፈጠራ ዕድል ስራሕን ተተሓሓዝቲ ጉዳያትን ዘድሃቡ ፓናል ዘተታት ከም ዝካየድ እውን ተሓቢሩሎም።
ليتنال جنرال برهانو بقله مثل علو تامرار حاتات تأزي اب ጉዳይ አፈጻጽማ ግዳጅ አድሂቦም ብዝገበሩ ወዘተ ሀገር ንምፍራስ ረብሖም ኣብ ልዕሊ ሰራዊት ንምጽዓን ዝደልዩ ሓይልታት እንተሃለው እኳ ንሕና ንሃገርና ናይ መወዳእታ ድፋዕ ኮይና ልኡኽቶና እንዳፈጸምና ንርከብ ኢሎም ኣቦታትናን ኣባሓጎታትናን ንኢትዮጵያ ልክዕ ምስ ክብራ ንሕና እውን ትጽቢት ዝግበረልና መስዋዕትነት ብምኽፋል ንመጻኢ ወለዶ ሉዓላዊነታ ዝተሓለወትን ነጻነታ ዝተረጋገጸ ኣብነታዊት ዝኾነት ኢትዮጵያ ምርካብ ትጽቢት ይግበረልና ክብሉ ገሊጾም ሽርሒ ታሪኻውያን ጸላእትና ብዝግባእ ምርዳእ ይግብአና ዝበሉ ሌተናል ጀነራል ብርሃኑ ንኢትዮጵያ ንምክፋልን ሓድነታ ንምፍራስን ጸላእቲ ውሽጥን ወጻእን ብዙሕ ጻዕሪ እኳ እንተገበሩ ሃገርና ግን ብቆራጽ ቃልሲ ጀጋኑ ደቃ ካብ ምብትታን ምድሓን ኣድሕሪ ምግላጽ ኣብዚ ሕዚ እዋን ዕላማ ኣብ ዞባና ዘለው ጽንፈኛታትን ጉሒላታትን ኣጀንዳ ታሪኻዊ ጸላእትና ምፍጻም ኢሎም شرحي زوم صنفኛ ሓይልታት ብምርዳእ ልክዕ ከም ቅድሚ ሕዚ ልኡኽቶና ብዝለዓለ ብቕዓት ብምፍጻም ድሕንነት ህዝብና ብምርጋጽን ጉዕዞ ልምዓት ሃገርና ብምዕዋት ዘተኣማምን ዘብዒ ሰላም ምዃንና ኣጠናኺርና ምቕጻል ትጽቢት ይግበረልና ክብሉ እውን ኣተሓሳሲቦም ምክትል ኣዛዚ እዚ ሰሜን ምዕራብን ግልጋሎት ድጋፍ ውግእን ሜጀር ጀነራል ሙሉዓለም ኣድማሱ በወገኖም ሰራዊት ምክልኻል ኢትዮጵያ ብስርዓት ዝተሃነጸ ኣብ ዝኾነ ቦታ ኸይድና ግዳጅን ልኡኽቶን ምጉጻእ ንኽእል ወተሃደራት ኢትዮጵያና እዚ ዘይተመቸዎም ጽንፈኛታት ነቲ ሰራዊት ንምፍራስ ብዙሕ ፈቲኖም እዮም ይኹን እምበር እቲ ፈተነኦም ኣይተዓወተሎምን ኢሎም ጽንፈኛታት ሕጊ ምርጫ ተሃገር ሲዒቡ ተወዳዲሮም ሲዒሮም ስልጣን ኣብ ክንዲ መሓዝ ብሓይልን ብጉልበትን በኣቋራጺ ስልጣን መሓዝ እንተተመነዩ እኳ እዚ ድማ ሕገ መንግስታዊ ድርጊት ብምዃኑ ዘይግብኡን ዘይዕወትን ኣካይዳ ምዃኑ ምዝራቦም ካብ ሰራዊት ምክልኻል ፌደራል ዝረኸብናዮ ሓበሬታም ኣረዲኡ ኣብ ምክትታል ዜናታት ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ ዜናታትና ይቕጽለለው ሕዚ ድማ ብዝርዝር ናብ ዝሓረናዮም ዜናታት ክንሰግር ኢና ስሩዕ ግልጋሎት ዳይነት ኣብያተ ፍርዲ ፌደራል ብዕሊ ተጀሚሩ ካብ ሓደ ነሓሰ ክሳብ 30 መስከረም ተዓጽዮም ጸንሑ ኣብያተ ፍርዲ ፌደራል ብዕሊ ምኽፋቶም ፕሬዝደንት ሓፈሻዊ ቤት ፍርዲ ፌደራል ቴድሮስ ምህረት ኣፍሊጦም ንጸብጻብ ኮሰን ብርሃኑ ኣባዲ ደመቀ ንዝሓለፉ ክልተ ኣዋርሕ ተዓጽዮም ዝጸንሑ ኣብያተ ፍርዲ ፌደራል ብዕሊ ምኽፋቶም ሓፈሻዊ ቤት ፍርዲ ፌደራል ኣፍሊጡ ኣብ መኽፈቲ እቲ ስነ ስርዓት መደረ ዘስምዑ ፕሬዝደንት ሓፈሻዊ ቤት ፍርዲ ቴድሮስ ምህረት ምርግጋጽ ልዕልነት ሕጊ መማረጽ ዘይብሉ ጉዳይ ምዃኑ ሓቢሮም ፍትህ የማግኘት መብት እኩልነት ፍትሕ ናይ ምርካብ መሰል ማዕርነት ናይ ምዝራብ ናጽነት ናይ እብነት ናጽነት መሰረታዊ መሰላትን ናጽነታትን ንምርግጋጽን እዞም መሰላት ኣብ ልዕሊ ዝጥሕሱ ኣካላት መንግስትን ካልኦት ዝውሰዱ ስጉምታት ንምሕላው ተሓታትነት ንምርግጋጽ ሰብኣዊ መሰላት ንምምሕያሽን ከምኡ ድማ ውሕስ ሰላም ንክህሉ ንምግባር ምርግጋጽ ልዕልነት ሕጊ መማረጽ ዘይብሉ ዛዕባ እዩ ኣብ ዝሓለፈ ዓመት ስርዓት ግልጋሎት ዳይነት ዝሐሸ ንምግባር ለውጥታት ከም ዝተኻየዱ ዝሓበሩቶም ፕሬዝዳንት እዚ ቀጻሊ ንምግባር ብትኹረት ምስራሕ ይድልዩ ኢሎም በቀጣይ ፍርድ ቤቱ የለውጥ ፍኖተ ካርታ አዘጋጅቶ እቲ ቤት ፍርዲ ፍኖተ ካርታ ለውጥ ብምድላው ምትግባር ጀሚሩ እዩ ቅልጡፍን ጽሬት ዘለዎን ግልጋሎት ዳይነት ንምሃብ ኣብ ሰለስቲኦም ኣብያተ ቤት ፍርዲ ዝርከቡ ዳያኑ ኣብ 2015 ዓመተ ምህረት ካብ ዝቐረቡሎም ጉዳያት ብጠቕላላ ኣብ 2014 ዓመተ ምህረት ኣብ ዝተፈጸመ በዝሕ መዝገብ ብ7670 ሓፍ ኢሉ እዩ ኣብ ኣብያተ ፍርድታትና ዝኽፈቱ ሓድሽቲ መዛግብቲ ወዘኽ ዘርኢ ዘሎ እንትኸውን ዳያኑ ብውዕልከ ዓቕሞም እናዕበዩ ንሕቶ ዳይነት ሕብረተሰብ መልሲ ንምሃብ ጻዕርታት ይግበረለዉ እዮም ተበጻሕነት ኣብያተ ፍርዲ ኣብ ምስፍሕፋሕ ጽሬትን ቁልጡፍን ግልጋሎት ኣብ መሃብ ቀጻሊ ክስርሐሎም ዝግብኡ ጉዳያት ምዃኖም ዝተሓበረ እንትኸውን ትካላዊ ናጽነትን ምርግጋጽ ዝተሰርሑ ስራሕትታት ተገሊጾም ፍርድ ቤቶች እንደ ሶስተኛ የመንግስት አካል ተቃዋሚያዊ ነጻነታቸው ኣብያተ ፍርዲ ከም ኣካል ሳልሳይ መንግስቲ ትካላዊ ናጽነቶም ሓልዮም ልዕልነት ሕግን ምርጋጽ ዘለዎም ልእኽቶ ብኣግባቡ ንምፍጻም ሓይሊ ሰቦም ፋይናንስን ንብረትን ብባዕሎም ከተሓዳድርሉ ዝኽእሉ ኩነታት ተፈጢሩ እዩ ኣብ ዝሓለፉ ክልተ ዓመታት ልዕሊ 1.6 ሚልዮን ተምሃሮ 12 ክፍሊ ናብ ዩኒቨርሲቲ ከኣቱ ኣይከኣሉን ተባሂሉ
እዚ ድማ ናይ ዓመታት ውድቀት ስርዓተ ትምህርቲ ዘመላኽት ምዃኑ ዘብርሁ ሚኒስትር ትምህርቲ ፕሮፌሰር ብርሃኑ ነጋ እዮም። እዚ ሕዚ ዝተረኣየ ውፅኢት ግና ኣብ ስርዓት ምምዛን ተምሃሮ ዝተገበረ መመሓየሺ ዘርአየ ምዃኑ ገሊፆም ንጸብጻብ ሃብታሙ ደምስ ዳሃብያሴን ተምሃሮ 12 ክፍሊ ትምህርቶም ዛዚሞም ናብ ዩኒቨርሲቲ ንምእታው ኣብ ዝሓለፉ 2 ዓመታት ልዕሊ 1.7 ሚልዮን ተምሃሮ ንፈተና ቀሪቦም ተፈቲኖም እዮም። ካብ መንጎ ፈተና ዝወሰዱ ተምሃሮ ድማ 96.7 ዝኾኑ ተምሃሮ ኣይሓለፉን ይብል ውፅኢት ተምሃሮ ዕላው ዝገበረ ሚኒስተር ትምህርቲ። ጽሬት ትምህርቲ ንምሕላው ኣብ ከይዲ ምምሃር ምስትምሃር ኣብ ምድላው ፈተና ኾነ ኣብ ምዘና ዝኾነ ይኹን ጭቡጥ ለውጢ ኣብ ዘይተረኣየሉ ክንዲ ተምሃሮ ወዲቖም እንትበሃል ነተዓውዲ ኣብ ዝመርሕ ትካል ሕቶ ተኣማንነት ንኸልዕል ገይሩ እዩ። የ12ኛ ክፍል ፈተና ውጤት የሚነግረን ነገር ውፅኢት ፈተና 12 ክፍሊ ዝነግረና ነገር ምስ ምዘና ትምህርቲ ተሓቂ ኣይኮናን ዝነግረና ዝነበረ ሕዚ ተሓቂ ዝነግረና ዘሎ እዚ እውን እዩ ተሓቂ ኣብ መንጎ ዝሓለፈ ዓመትን ሎሚ ዘበንን ዘሎ መመዘኒ እንታይ ተዝኸውን እዩ ልዕሊ 96.6 ተምሃራይ ወዲቑ 300 ጥራሕ ክሓልፍ ዝኽኣለ ምንም የፈተናው ብዛዕባ ምኽባድን ምፍቃስን እቲ ፈተና ተኾይኑ እቲ ሕቶ ዋላ ሓደ ዝተቐየረ ነገር የለን ኣዋሃዋ ፈተና ናይ ባዕሉ ሳይነስ ኣለዎ ብጣዕሚ እውን ከይኸብድ ከይፎክስን እውን ብምዃኑ ክሳብ ሎሚ ይስርሐሉ ካብ ዝነበረ ዝተፈለየ ነገር የለን እቲ ዝተፈለየ ነገር ኣዋሃባ እቲ ፈተና እዩ ምስ ኢቲቪ ብርትወግ ጻንሒት ዝገበሩ ሚኒስተር ትምህርቲ ፕሮፌሰር ብርሃኑ ነጋ መንግስቲ ብዙሕ ተምሃራይ ናብ ዩኒቨርሲቲ ክኣቱ ኣይደለን ንዝብል ሓሳብ ምላሽ ሂቦም እዮም መንግስት የሚገባውን ተማሪ ቁጥር መቀነስ ሆን ብሎ መቀነስ ምንም ኢንትረስት የለው መንግስቲ ናብ ዩኒቨርሲቲ ዝኣቱ ተምሃሮ ኮነይሉ ናይ ምንካይ ድሌት የብሉን ኣነ እውን ድሌት የብለይን ግን ክእለት ዘለዎ ተምሃራይ እዩ ክኣቱ ዘለዎ ምስ ተምሃሮ 12 ክፍሊ ተተሓሒዙ ሚኒስተር ትምህርቲ ነንባዕሎም ዝዋቕዑ መረዳእታታት ኣብ ዝተፈላለዩ እዋናት ኣውፅዩ ትልሚ 10 ዓመት ኣብ ዘፋለጠሉ እዋን እውን ኣብ 2014-2015 ዘበነ ትምህርቲ ክሳብ 600 ዝኾኑ ተምሃሮ ናብ ዩኒቨርሲቲ ኣቴ ከምህሪ ማለቱ ዝዝከር እዩ እቲ ሚኒስተር ትምህርቲ ውፅኢት ተምሃሮ 12 ክፍሊ ዕላዊ ኣብ ዝገበረሉ እዋን ድማ ኣብ ዘመን ትምህርቲ ናብ ዩኒቨርሲቲ ኣትዮም ክመሃሩ ዝኽእሉ 3.2 ሚእታዊ ጥራሕ እዮም ኢሎሎ 55 በመቶ እናሳልፋለን ብሎ ያ እቅድ ከተሰራ 55 ሚእታዊ ክንሕልፍ ኢና ተባይሉ ትልሚ እንተተሰሪሑ እቲ ትልሚ ቅድሚ ሕዚ ዝሓልፍ ብዝነበረን እዩ ግን ኣብ ወሃባት ፈተና እንትቕየር ግና እንታይ ክኸውን ኣለዎ ንብል በዚ ሕዚ ዘሎ ኣንፈት መንግስቲ ስርዓት ትምህርቲ ምምራሕ ከምዘይከኣለ እቲ ሓደ መርኣያ እዚ ውፅኢት ተምሃሮ መርኣያ ዶ ክኾን ይኽእልን ትምህርቲ ሚኒስቴር ከሆንኩበት ግዜ ጀምሮ ሚኒስትር ትምህርቲ ካብ ዝኾን ኩሉ ግዜ ጀሚሩ ዝሰርሕኽዎም ጌጋታት ተሃልዮም 1-2-3 ኢልካ ኣብዚ ተጋጊኻ ኢልካ ክትብለኒ ትኽእል ኢኻ ሓፈሻዊ ስርዓት ትምህርቲ ተወዲኦ ግና ናትካ ጌጋ ይቴልካኒ እዚ ልክዕ ኣይኮነን ምክንያቱ ድማ ዞም ተምሃሮ እዚኦም ንብዙሕ እዋን ኣብዚ ተበላሸወ መስመር ዝሓለፉ እዮም ነዚ እውን እዩ ትምህርቲ እንትግምገም ኣስፊሕካ ክትርኢን ክትግምግምን ዘለካ ቀዳሞት ወለዲ ዝጽሓፍዎ መጽሓፍቲ ብምንባብ ታሪኹ ዝግንዘብ ወለዶ ንክህሉ ክስራሕ ከም ዝግባእ መጋቢ ምስጢር ኣማኑኤል መንግስታ ኣብ ገሊጾም ቶም መጋቢ ምስጢር ነዚ ዝበሉ ምስ ኢቲቪ ትግርኛ ብዝነበሮም ጻኒሒት እዩ ንባብን ስነ ጽሑፍን ስጡም ዝምድና ከም ዘለዎም ዝገለጹ ቶም መጋቢ ምስጢር እዚ ወለዶ ከንብብን ታሪኹ ድማ ክጽሕፍን ክስንድን ከም ዘለዎ ኣተሓሳሲቦም ተወሰኻለና ፊደላት ናብ ቃል ዓብዮም ቃላት ድማ ተዋሂዶም ትርጉም ዘለዎም ኮይኖም ምርድዳእ ዘኽእልሉ ከይዲ ቋንቋ ወይ ድማ ልሳን ይበሃል ጣብያና ኢቲቪ ትግርኛ እንታይነት ቋንቋ መልኪቱ ምስ ሓላፊ ክፍሊ ትምህርትን ስልጠናን ቤተ ክህነት ኮልፌ ቀራኒዮን ከምውን ኣብ ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ሓላፊ ክፍሊ ኣርቶት ቋንቋ ትግርኛን መጋቢ ምስጢር ኣማኑኤል መንግስታ ኣብ ጻንሒት ገይሩ ቋንቋ ማለት ናይ ስርወ ቃሉ ካብ ናይ ግእዝ ቃል ኢና ንረኽቦ እቲ ናይ ግእዝ ቃል እንታይ ዝብል ለሰነ ተናገር ይዝብል ለሰነ ተዛረበ ልሳን ማለት ዘረባ ይኾን እዩ ልሳን ከዓመል ሓስውን ይኾን እዩ ሕጂቲ ታ ቋንቋ ትብል ዝረኸብና ግን ኣብ ግእዝና ኣምሓርኛ ስለንጥቀም ኣብ ትግርኛ ኣምሓርኛ ስለንረኽባ ኢና ኣብ ግእዝ የላን ሕጂታ ቋንቋ ትብል ቃል ንቃል ሕጂ ኣነ ንስኹም ክንዘራረብ ከለና ሲ ቃል ንቃል ኢና ንወሃብ ዘለና ቃል ንቃል ንዝብል ታ ቋ ተጠቂሞምላ ቃል ተጠቂሞምላ
تاني أطفيهم ቋንቋ ዝብል ኢና ረኺብናዮ ማለት እዩ እዚ ምዝራብ መራዳድኢ ማለት በሓፂሩ ኣብ ዓለምና ኣዳም ሓንቲ ቋንቋ ከም ዝተዋሃበቶ ዝገለጹ መጋቤ ምስጢር ኣማኑኤል ምንም እኳ ዝተፈላለዩ ሰባት ዝተፈላለየ ኣረኣእያ እንተሃለዎም ግእዝ ኣዳማዊ ቋንቋ ምንባሩ ብኣብነት ጠቒሶም ኣብ ዓለምና ኣዳም ዝተዋሃበቶ ሓንቲ ቋንቋ እያ እሱ ድማ ናይ ስነ ቋንቋ ምሁራት ነናቶም ትንታኔ ይህቡ እዮም ገሊኦም ዕብራይስጥ ክብሉ ይኽእሉ ገሊኦም ዓረብ ክብሉ ይኽእሉ ገሊኦም ግሪክ ቻይና ክብሉ ይኽእሉ ማለት እዩ ብናትና ኣስተምሮ ግን ቋንቋ ናይ ኣዳም ግእዝ ኢልና ነብሎ እዚ ድማ ግእዝ ማለት ቀዳማይ ስለ ዝኾነ ሃ ግእዝ ኢልና ንጅምር ሓቀዶ ፊደል ክንጅምር ኮለና ንባዕሉ ሃ ግእዝ ሃ ናይ መጀመርያ ማለት ሁ ካኢብ ካልኣይ ማለት ሂ ሳልስ ንብል ሳልሳይ ማለት ሃ ራብዕ ንብል ራብዓይ ማለት ስለዚ ሃ ግእዝ ክንብል ኮለና እንደገና ድማ በዓል ፕሮፌሰር ጆን ፒተር በዓል ዲልማን ጀርመናዊ ዓብይ መጽሓፍ ጻሐፈ ልዕሊ 1000 ገጽ ብግእዝን ብጀርመንኛን ጻሐፈው መጽሓፍ ኣሎ እንደገና ድማ አለቃ ኪዳን ክፍሌ መጽሐፈ ሰዋስው ኣብ ዝብል መጽሐፎም ግእዝ ማለት አዳማዊ ቋንቋ መጀመሪያ ኢሎም ዘብሎ ግእዝ ከም ክርስቲያናዊ ቋንቋ ዓረብኛ ድማ ከም እስልምናዊ ቋንቋ ዝመስሎም ሰባት ከም ዘለው ድሕሪ ምዝኽኻር እንተኾነ ግን ዝርድኢት ጌጋ ምዃኑ እቶም መጋቢ ምስጢር ብኣብነት ኣረዲኦም ገሊኣቶም ሰባት እንታይ ዝመስሎም አሉ ቋንቋ ናይ ሃይማኖት ገይሮም ዝወስዱ ኣለዉ ለምሳሌ ሕጂ ሓደ ሰብ ብዓረብኛ እንድሕር ጸሎት ገይሩሲ ናይ እስልምና ገይሩ ዝወስዱ ሰብ ኣሎ ግን ግብፃውያን ዓረብዮም ግብፃውያን ኦርቶዶክስ አሉ ኮፕቲክ ዝበሃሉ ማለት ባላውን ሽኖዳ በግብፅ በዓረብዮም ዝቅድሱ በዓል ሶርያ ተሪኒያም ኣብ ሶርያ ኦርቶዶክስ ተዋህዶ ንምንታይ የደልየ ግእዝ ቋንቋ ማለት ንሃይማኖት ዝውክል ኣይኮነ ቋንቋስ መራዳድኢ ማለት የደልየ ስለዚ ቋንቋ ሰብ ዝራዳድእሉ ዓብይ መሳርሒ እዩ ብርክት ዝበሉ መንፈሳውን ታሪኻውን መጽሓፍቲ ዝጽሓፉ መጋቤ ምስጢር ኣማኑኤል መንግስታብ ታሪኻዊ ኣመጻጽኣ ስነ ጽሑፍ ድሕሪ ምግላጽ ዝምድና ቋንቋን ስነ ጽሑፍን ብዕምቆት ተንቲኖም ጽሕፈት ዓለም ክፍጠር ኮሎ ጀሚሩ ዝነበረ እዩ ምክንያቱ ኣቦና ኣዳም 22 ኣሊፋት ተገሊጾምሉስ ንዕኦም ይጽልይ ከም ዝነበረ ይነግረና እንደገና ድማ ሄኖስ ዝበሃል ካብ ኣዳም ሳልሳይ ወለዶ ዝኾነ ወዲ ሴት ማለት እዩ እሱ ድማ ኣብ ጸፍጸፈ ሰማይ ኣሊፋት ተገሊጾምሉ ይጽሕፍ ከም ዝነበረ እንደገና ሻውዓይ ወለዶ ካብ ኣዳም ዝኾነ ሄኖክ نهرينا مصحف هينوك مشم ببزح لقاونته بزح تنتاني هبهم يوم هينوك ترينيو كاب شاوعي ولدي كاب آدم جميرنا ترينيو أسوس عبي مصحف يعني ربعان كلتن معرف زلوا عبي رؤوس خال حدا مصحفي زصحف لنا مال سلجي كاب آدم جمير كاب آدم جمير كاب صحفت له خان من باب له ኣብ ሃገርና ኢትዮጵያ እውን ስነ ጽሑፍ ካብ ኣብ ሓወልቲ ጀሚሩ ኣብ ዝተፈላለዩ ናውትታት ብዝተፈላለዩ ሜላታት ጸሓፋ ተጻሒፉ ምንባሩ እቶም መጋቤ ምስጢር ኣረዲኦም ደቂ ሰባት የንብቡ ይጽሕፉ ታሪኾም ይስንዱ ኣምታይ ከይጽሕፉ እንድሕሪና ኣብ ዝተፈላለዩ ዓይነት መንገዲ ምሳሌ ሕጂ እንድሕሪና በዓል መጠራ እንድሕርኬልና በዓል በለኮሎ እንድሕርኬልና በዓል ደንበዛን እንድሕርኬልና በዓል ኣክሱም እንድሕርኬልና በዓል ይሓ እንድሕርኬልና ኣብ ዝተፈላለዩ ናይ ቅርሳ ቦታታት ተሪና ኣብ ሓወልቲ ተጻሒፉ ኣብ ንብረት ተጻሒፉ ኣብ ዕንጨይቲ ተጻሒፉ ኣብ መስቀላት ተሪና ማለት ኣብ ጽላታት ነገን ኣብ ጨርቂ ተጻሒፉ ኣብ ቆርበት ተጻሒፉ ዘይተጻሕፎ ነገር የለን ስለዚ ቶም ኣቦታትና ኩሉ ደኺሞም ዘቐመጡልና ንምንታይ ንኸነንብቦ እዩ ኣብ ገዳማት ዘለዉ መጻሕፍቲ ብራና ንንባብ ክንድቲ ዝድለ ክፍቲ ዘይምዃኖም እቶም መጋቤ ምስጢር ነቒፎም ኣነ ሓደ ነገር ቅር ዝብለን ነገር ኣሎ ኣብ ሃገርና ክንደይ ገዳማት ኣለዋ ብኣሽሓ ዝቑፀራ እየን ኣብ ነፍሲ ወከፍ ኣብ ሓደ ገዳም ጥራሕ ንባዕሉ ኣብ ማዕኒት መጽሓፍቲ እዮም ዘለዉ ብራናታት መጽሓፍ ማንም ከዘንብቡ እኮ የለን ወላ ኣቡ ተወላዲ ኮይኑ እቶም ካህናት ዲያቆናት ንባዕሉ ከነንብብ ትልካ ቅርሳት ከተጠፊእኻ እንዳበለ ኣይንበብን እዮም እቶም ንቁንቁን እየ ዝበልዑ ዘሎ ሓስኻይ ዝበልዑ ተሪእናዮም እቶም መጽሓፍካ ተዘይተገናፂሉ እንድሕር ንፋስ ተዘይወሲዱ ይበላሸው እዩ ምክንያቱ ካብ ቆርበት ስለ ዝተሰርሐ ስለዚ ኣብዚ ንእግረ መንገደይ ቦታቲ ከመሓላልፍ ዝደሊ ዘለኹ መጽሓፍቲ ተንቢቦምሲ እንታይ እዮም ንምሳሌ ቅርሲ ኢልካ እዩ ዝቕመጥ ቅርሲ ኮነ መጽሓፍ ማለት ሚዚየም ዝቕመጥ ንቅርሲ ኢልካ ተቐምጦ ኣይኮነን እቶም መጽሓፍቲ ኣቦታትና ዝፀሓፈው ግን ኣብ ሚዚየም ንቕመጥ ኣይኮነን ኣንቢብና ስለ ፈለክ ስለ ኣየር ስለ ከዋኽብቲ ስለ ዑንቂ ስለ ባሕሪ ስለ ስነ ፍጥረት ስለ እግዚኣብሔር ስለ ኩሉ ነገር ንኽንፈልጥ ኢሎም እዮም ፅሒፎምና እምበረ ኣብ መኻዘን ዓብይ ብረት ሰሪሕኻ ኣብኡ ንኽዕሸግ ኣይኮነን ኣብ ኢትዮጵያ ኣብ ዘለዉ ዝተፈላለዩ ገዳማትን ቤተ መጻሕፍትታትን ንኣንበብቲ ክፍትን ዘተባብዑን ንክኾኑ ከም ዘለዎምን እቲ ወለዶ ድማ እናንበበን ክጽሕፍን ጸዊዖም
زيناتنا نقص اليوم حزد ما كاب زينا عداغانا بزحرنا يو زينا كنسجر مقد أير إثيوبيا بهراو مقد أير نيجيريا نمتاش مس منغس نيجيريا يسرح له تباهيلهم بهراو مقد أير نيجيريا نمتاش حدوش مس زتت أيش منغس نيجيريا بغربا يسرح مهلو ونافس مسرح مقد أير إثيوبيا يتمس فنت أسو قليصهم مقد أير إثيوبيا أب إير نيجيريا زتسمي بهراو مقد أير نيجيريا 4,900 بصحيت أكسيون حيزون متياش أخل مدلوات نتكبر صنحة مخانو يذكر نزي سعيبونة مقداير متياش مس منغس نيجيريان مشارختي مستخونو سبهابتي نيجيريان سمم مفر رامم تقليصوم ونافس مسرح مقداير إثيوبيا يتمسفن طاسو نقل قالوا زينا إثيوبيا كمز قلصوهم بهراو مقداير نيجيريا بحبار نمتياش يسرح لهم يكون براب قرب أوان أب نيجيريا حدش منغس متياشو سعيبو نتمقداير نابسرح مئتاو بزخ لقودات توسختي زتتات كم زدليو تقيسهم نزي سعيبو دما مقداير إثيوبيا لعلو تحالف سرح ناب نيجيريا أبوجا بممرح مستوكلت منغس نيجيريا أبتي قداد هيبوم مزر رابوم قليصهم أبتي زتدما بنيجيريا منغستاو أكالات بزعبا متياشتي بهراو مقداير كيدي بروجيكت نمفلات جيزين خوهابوم دحر محتات الناتس أبنا يومنا كبلو تزاريبهم كاب زينا وصاينا بزحرنا يوت نسجر منستر قدات وصاي أمريكا أنتوني بلينكن دحرتي مودة تاز حلف سمون بحماس تفصم مسكح كحيمة كعتي زبهالة دقف حقرهم نمقلات ناب إسرائيل آتيوم كابتوم بحماس تجعويو قليوم أمريكاويان انتخونو بلينكن كفتحو كتقلبو تثبيت قبر بتوساقي قدمة إسرائيل أمريت كتجمرو تخل متكعتي نسبيلات غازا وحسم حلفي كدليو كسوعيوم تباهيلو لهم أستات 20 كلتن زيغاتات أمريكا بإسرائيل كمزموتون يزرب بأمريكا قبر رعدا وقجلة تباهيلوز تبين حماس بقدام مدربدا غازا أب حيالو بوتاتات حصور دوب سيروم متكعتي أب زفت سملو اوان كساب 157 عاقيتو وسيدوم بلينكن حموس نقومس بريزيدنت إسرائيل إيساك هيرزوغ دحرقة ريدما مسقدما منستر بنجامين نتانياهو كراخبو تسبيتي قبر عربيد ما أبرئيس كتما يوردانوس آمان مس بريزيدنت فلسطين محمود عباسن نقوس يوردانوس عبدالله كراخبو يوم رويترز نحدث سمو زي تسأرح بعلمزي أمريكا بمصرح أبغازا كساب 600 شح فلسطيناويان أمريكاويان كم زلون قليهم كوز وكم زدليون قلي سلام كبرات تخطاتلتي زيناتاتنا قدمي مززامنا قندغن نقطاتنا كنزخاخركم بايتو كلت هزبي سالسي عمل زبن سراح قدما يسرو عقيبو أصاليتو سروع قلقالوت داين نتابع تفردي فيدرال بعلي تجميرو منستر قدات وصاي أمريكا أنتوني بلينكن دحري اتيا مودة تزحلف سمون بحماس تفصم مسكح كحيمة كعتي دقف حقرهم من مقلاصنا بإسرائيل آتيو كبرات تخطاتلتي نساعات زتدالو زيناتات زوم كتكتاتلو ومصنا حكومي مسلو نيرا سلام كتالكم زمسجن جيتاتشو علمو مسما استوديو نيرا أبو زلخمو بروح جزء بخونكم دما تمنى